ሰላም ሰላም፣ ከመይ ትቕንዩ ፍትዋት ተኸታተልቲ መደባት ሲነማ ሰመረ፣ ብፍላይ ድማ ተኸታተልቲ ልብ ወለዳዊት ዛንታ ፈቲሐካ። ከም ቆጸራና ንሎሚ እውን መበል 11 ክፋል ዛንታ ፈቲሐካ ሒዝና ኣብ ሰዓትና ተረኺብና ኣሎና። ኣቐዲምና ኮመንት፣ ሼር፣ ላይክ ከምኡውን ሰብስክራይብ ኣይትረስዑ እናበልና ምክትታልኩም ብኣኽብሮት ንዕድም። ኣብ ዝሓለፈ 10ይ ክፋል ዛንታ ፈቲሐካ፣ ሰሰን ምስ ተስፋይ ዝነበራ ዝምድና ከም ዘቋረጸትን ሜሮን ምስ ደወለላ ድማ ክራኸቡ ከም ዝተሰማምዑን፣ ተስፋይ ድሕሪ ምስ ሰሰን ምፍልላዩ ናብ ገዛ ምስ ኣተወ ዕግርግር ከም ዝፈጠረን፣ ሰሰን ድማ ብዛዕባ ዝገበረቶ ተግባር ምስ መሓዛኣ ብዙሕ ከም ዘዕለላን ኢና ተኸታቲልና ኔርና። መበል 11 ክፋል ልብ ወለዳዊት ዛንታ ፈቲሐካ ትቕጽል። ብርግጽ ነይረ እንዴ? ንግዳማዊ ትርኢተይ ተዓዚቦም ክገዝኡኒ ዝፍትኑ ብምህላዎም፣ ንውሽጠይ ከም መጽሓፍ ክግንጽልዎ ኣይከኣሉን። ክንዮ ገበርን ኣርእስትን ምፍላጥ፣ ሒዘዮ ዘለኹ ዕላማ ክፈልጡለይ ወይ ክርድኡለይ ዘይጸንሑ ሰባት ኣብ ጉዕዞ ህይወተይ የጓንፉኒ ስለ ዝነበሩ፣ ከም ማስቲካ ናብ ባይታ ክድርብዮም እግደድ ነይረ። ሜሪ ግን መመሊስካ ሓያኽካ ክትውሕጦ ዝበሃግ ሰብ እምበር፣ ከምቶም ዝሓለፉ ስለ ዘይኮነ፣ ከይውድኣኒ ስለ ዝበቆ ካብ ውሽጠይ ተፊኤ ንባይታ ኣይስንድዎን እየ። ብዙሕ ስለ ዝተዛረበት፣ ነቲ ዝኣዘዘቶ ለስላሳ ኣልዒላ ብሓደ ግዜ ገጠመቶ። ንርኢ በለት ዕውርቲ። እታ ዕውርቲ እኳ ክልተ ዒንታ ዘይርኢ ክንሱ ንርኢ ዝበለት፣ ንሕና ደኣ እሞ ምስ ክልተ ዒንትናን ክልተ እዛንናን ከለና ከመይ ንርኢ ዘይንብል? ሰሰን ናይ ኣቃጫጭ ፍሽኽታ ኣርኣየት። ብድሕሪኡ ሰሰን እውን ልዕሊ ልሳን ብተግባር ከተእምና ስለ ዝደለየት ክትመስል ካብ ዘረባ ተቖጢባ ትም በለት። ኣብ መንጎ ክልቲኤን ድማ ከቢድ ጸጥታ ሰፈነ። እዚኣ ብርሂነይ ባዕሉ ዝኣዘዘኒ እያ። ንኹሉ ክዳውንታ ካብ ኣርማድዮ ኣውጺኣ እናዓጻጸፈቶ እንከላ እያ ንበይና ትዛረብ ነይራ። ዝበዝሐ ግዜ ቀጠልያ፣ ቀይሕ፣ ጻዕዳ ወይ ደሚቕ ሰማያዊ፣ ማለት ዕንቁ ባይሩ ዝዓይነቱ ክዳውንቲ ስለ እተዘውትር፣ ክዳውንታ ካብ ናይ ዝበዝሓ ኣንስቲ ዝተፈለየ እዩ። እንትርፎ ስሕት ኢላ ውቃበኣ ዘይኣዘዛ ክዳውንቲ ኣይትለብስን እያ። እንተ ተኸዲና ድማ ቀልጢፋ እያ እትቕይሮ። ብዝእዝዘኪ ካብ መጠን ንላዕሊ ኢኺ ትሕጎሲ ማለት እዩ። በዚ መጺኡ ዘይበለቶ ኣብ ቅድማ ኣቖመ። ኣልጋነሽ ብምምጻእ ብርሃነይ ትብሎ ዋላ እኳ እንተተሓጎሰት፣ ሃንደበት ስለ ዝኾና ግን ስንባደኣ ክትሓብእ ኣይከኣለትን። ከመይ ደኣ ዘይሕጎስ? ሃንደበት ምምጻእካ ግን ከይገረመኒ ኣይተረፈን። ንሕቶኡ መሊሳ ሕቶ ኣጸግዐትሉ። ኣብ ነፍሲ ወከፍ ጉዕዞኺ ምሳኺ ኣለኹ። ንኹሉ ኣካላትኪ ክቆጻጸሮ ምሉእ ዓቕሚ ስለ ዘለኒ፣ እንታይ ትገብሪ፣ እንታይ ትሰርሒ፣ ኣብ ዘለኽዎ ኮፍ ኢለ እየ ዝቆጻጸረኪ። ሕጂ ኸኣ እተን ባህ ዝብላኒ ክዳውንቲ በእዳውኪ ትሕዝየን ከም ዘለኺ ምስ ተፈለጠኒ፣ ከይደንጎኹ ብሃውሪ መጺኤኪ። ማዕረ ክንደይ ዲኻ ተፍቅረኒ? ብቓላቱ ተሃበነት። ብቑመት እንተደሊኺ ልዕሊ እቲ መጻርርተይ ዝሰርሖ ቀላይ፣ ብሚዛን እንተደሊኺ ድማ ልዕሊ ኣልማዝ ወርቂ ብሩር፣ ብሓፈሻ ልዕሊ እቶም መስሓትቲ የፍቅረኪ። መስሓቲ ክትብል ከለኻ ከመይ ማለትካ እዩ? ልዕልቲ ኣፍቃሪተይ፣ እዚ ንምድሪ ተቖጻጺርዎ ዘሎ ወዲ ሰብ ኣዝዩ ድኹም ፍጥረት እዩ። ከመይ? ኣብ መንጎ ዘረብኡ ኣትያ ኮለፈቶ። ኣይትተሃወኺ። ሰብ ለይትን ቀትርን ሓርኮትኮት ዝብል ዘሎ ገንዘብ ንኽእክብ ኢሉ እዩ። ገንዘብ ድማ ቀንዲ መሳርሒና ስለ ዝኾነ ብቐሊሉ ኢና ነስድዖ። ኣብቲ ገንዘብ ሓደ ሰብ እንተ ደኣ ሓዲሩ ብቐሊሉ ክጥቅዕ ይከኣል። ብፍላይ ድኻታት ዝነበሩ ከብትሙ እንከለዉ፣ ንሶም ብዘይፈልጥዎ መንገዲ ኣብ ገዝኦም ንኣትዎም። ኣክንዲ ገንዘብ ረኺቦም ጽቡቕ ናብራ ዝነብሩ ድማ፣ ዘይኣመሎም ኣብታ ምውቕቲ ዝነበረት ገዝኦም ባእስን ግርጭትን ይምዕብል። ደቂ ሰብ ነዚ ንጥቀመሉ ሜላ እንትርፎ ውሱናት ዝበዝሑ ስለ ዘይፈልጥዎ፣ ካብቲ ፈጣሪ ዝሃበኩም ሕግታት፣ ማለት ኣይትዘሙ፣ ኣይትስረቑ፣ ብሓሶት ኣይትመስክሩን ካልእን ዝብሉ ትእዛዛት ክጥሕሱ ይጅምሩ። ኣልጋነሽ ቅጭ መጻ። ስርሑ ከይሓበአ የዕልላ እኳ እንተኾነ፣ ኣብ ሽዑ በጺሓ ግን ካብ መጠን ንላዕሊ ጸላኣቶ። ብንእሽቶኣ እንከላ ተመላላሲት ቤተ ክርስቲያን ስለ ዝነበረት፣ እቶም 10 ትእዛዛት ኣጸቢቓ ትፈልጦም እያ። ንሳ ንባዕላ እውን ትእዛዝ ጥሒሳ ሓጢኣት ትፍጽም ብምንባራ፣ ተግባራ ሰኸኽ ኣበላ። ሎማዓንቲ ኣዝያ ፍልይቲ መዓልቲ ኮይና ተሰሚዓትኒ ኣላ። እሂ ደኣ ፍልይቲ መዓልቲ ኮይና ተሰሚዓትኪ። እንትርፎ ብመኪና ብእግርኻ ፋኒኻኒ ስለ ዘይትፈልጥ፣ ብውሽጠይ እንቋዕ ተበላሸወት ክብል እየ ጸኒሐ። ክሳራ ናትካ ብሂገ ዘይኮንኩስ፣ እቲ እንትርፎ ኣካላት መኪና ነብሰይ ተንኪፉ ጨቢጥዎ ዘይፈልጥ ኣጻብዕትኻ፣ ሳላ መኪና ዝተበላሸወት ሽምጠይ ዓቲርካ ኣብ ዕቕፍኻ ኣቲኻኒ ትጓዓዝ ኣለኻ። ሰሰን ኣብቲ ጸልማት ዝወረሶ ከባቢ ገዛውታ ምስ በጽሐት ዝበለቶ እዩ። እሞ ጸገም ዘለዎ እኮ ኣይኮነን። ካብ ድሕሪ ሕጂ መኪና ዝበሃል ኣይማልኣን እየ። ብእግርና ቀስ ኢልና እናተጓዓዝና ገዛኺ የብጽሓኪ። ሜሮን ነታ ዕድል ቀልጢፉ ክጥቀመላ ደለየ። ምስ ሰሰን ኣብ ዝራኸብሉ እዋን ካብ ዓርኩ መዓልታዊ መኪና ለሚኑ እዩ ዝመጽእ ነይሩ። ሽዑ ግን ኣጋጣሚ ዓርኩ ብስራሕ ንባጽዕ ስለ ዝገሸ መኪና ሒዙ ክመጽእ ኣይከኣለን። ንሰሰን ግን ከም መኪንኡ ዝተበላሸወት እዩ ኣእሚንዋ። ዝበለጸ፣ ምኽንያቱ ኣእዳውካ ንዓይ እምበር ንናውቲ መኪና ከማሙቕ ኣይደልን እየ። እንታይ እዋን ደኣ ገዛውትኹም በጺሕና? ዝምልሰላ ምስ ጠፍኦ መገላገሊ ኢሉ እዩ ሓሲብዎ። ኣብ ፍቕሪ ስለ ዘለና ዝተጓዓዝናዮ ጉዕዞ ኣይተረድኣናን። ብርግጽ ሓቅኺ ኢኺ። ከም ዘፍቅረካ ክገልጸልካ ከለኹስ፣ ንስኻ ግና ከም ተፍቅረኒ ዘይትገልጸለይ ስለምንታይ ኢኻ? ንብዓት ቁጽርጽር ኣበለት። ሰሰነይ፣ እንተዘየፍቅረኪ እሞ ምሳኺ ኣይምሃለኹን። ኣብ ፍቕሪ ዘለኪ ርድኢት ልዕለይ ስለ ዝኾነ ድማ ንስኺ ኢኺ ክትምህርኒ ዘለኪ። ዝበዝሐ ግዜ ኣብ ትምህርቲ ስለ ዝነበርኩ ኣብ ጓል ዝነበረኒ ኣረኣእያ ይጠፍኣኪ ይብልን እየ። ስለዚ ክሳብ ዝላመዶ ቁሩብ ተጸመምኒ። ሜሪ ሓወይ፣ ከም መጀመርታኻ መጠን ክርድኣካ እየ። ፍቕሪ ዝምጡ ቃላት ስለ ዝብህግ እየ ገለ ክትብለኒ ደልየ። እምበር ልዕሊ ማንም ኣብሊጽካ ከም ትፈትወኒ ኣጸቢቐ እፈልጥ እየ። በቃ ሰሰነይ፣ ንሱ እንተፈሊጥካ ኣኻሊ እዩ። ኣብ ውሽጠይ ዘለዉ ቃላት ብልሳነይ እንተዝወጹ ግና ምስቲ ፍሉጥ ናይ ዓለምና ደራሲ ዊልያም ሼክስፐር መወዳደርክኒ። ኣዚኻ ተዛራቢ ኢኻ። እናሰሓቐት ናብ ሕቑፉ ተሸጎጠት። እዛ እተዘውትርያ ዴዶራንት ኣዝያ እያ ትስሕበኒ። ናብ ሕቑፉ ምስ ኣተወት ኣካላት ሜሮን ብፍርሒ ፈጥፈጥ በለ። ብእውነት? መሊሳ ናብ ኣካላቱ ጠበቐቶ። ሜሪ፣ ኣነ ካባኻ ክፍለ ኣይደልን እየ። ምሽኪንክን በለት። እዛ ብእሾኽ ተደቅስ መልሓስክስ ንኽንደይ ደቂ ተባዕትዮ ኾን ብገርሆም ከሎ ኣታሊላ ትኸውን? ክብላ እኳ ሓሲቡ እንተነበረ፣ ስምዒቱ ተቖጻጺሩ ግና ትም መረጸ። ዋላ ኣነ እውን ካባኺ ክፍለ ኣይደልን እየ። እሞ ናይ ምፋነው በል ሰዓመኒ። ሰሰን፣ ነብሰይ ንዘይኣምነሎም ሰባት እኳ ንስለ ገንዘብ ኢለ ይህብ ነይረ ደኣ፣ ሕጂ ንሜሮን ከምኡ እንተበልኩዎ ኣየኽፍኣለይን እዩ ዝብል ሓሳብ ስለ ዝሰረጻ፣ ክትዛረቦ ስክፍታ ይኹን ሕፍረት ኣይተሰምዓን። በንጻሩ ሜሮን ግን ብፍርሕን ሕፍረትን ተጎብአ። ናብ ጓል ቀሪቡ ስለ ዘይፈልጥ እንታይ ከም ዝገብር ሓርበቶ። ኢሂ ሜሮነይ፣ ሓፊርካ ዲኻ? ባዕላ ንኸንፈራ ናብ ከንፈሩ ኣጸግዓቶ። ተስፋይ ካብ ሰሰን ድሕሪ ምፍልላዩ፣ መሬት ኣፋ ከፊታ ክትውሕጦ ተመነየ። ኩሉ ነገር ኣጽልኦ። ዝበዝሑ ሰባት፣ እንተ ደኣ ተጨኒቕካ፣ ንመስተ ዕቑባ ክትሓቶ ኣለካ። ብፍላይ ብሰብ እንተ ተበዲልካ፣ እቲ ምንም ኣበሳ ዘይብሉ መስተ ብዘይ ነግፈረግ እዩ ኣፍ ደገ ቤቱ ዝኸፍተልካ ክብሉ ሰሚዑ ስለ ዝነበረ፣ ንሱ እውን ኣብ መስተ ተዓቖበ። ተስፋይ መስተ ከም ዝጎድኦ ዝተረድኦ ኣይመስልን። ስርሑ ገዲፉ፣ ምሉእ መዓልቲ ኣብ መስተ ተኣሊኹ ክውዕል ጀመረ። ምሸት ምሸት ሰኺሩ ንቤቱ ይመጽእ። ተግባሩ ንግሆ እዩ ዝዝክሮ። ኩሉ ነገር ከም ዘይተፈትሐ እኳ ደኣ ገዲዱ ክጸንሖ እንከሎ ድማ ጭንቀት ይውስኸሉ ስለ ዝነበረ፣ መመሊሱ ዕቑብኡ ምስ መስተ ኾነ። ሜሮን ናይ ኣቦኡ ኩነታት ኣብ ክንዲ ዝመሓየሽ ክገድድ ምስ ረኣዮ ዝያዳ ተጨነቐ። ምስ ሰሰን ፈጺሙ ርእይዎም ስለ ዘይፈልጥ፣ ከም ዝተፈላለዩ ክግምት ኣይተሸገረን። ሽግር ገዝኦም ክፈትሕ ዝወሰዶ ስጉምቲ ግና ናብ ዝበኣሰ ሕልኽልኽ ክዓርግ ምስ ኣስተብሃለ ዝገብሮ ሓርበቶ። እሞ ሕጂ ክትከዲ ኢኺ? ኣብ ጥዑም ድቃስ እንከለዉ ነቕኒቓ ስለ ዘተንሰአቶ ብዙሕ ባህ ኣይበሎን። እዋእ፣ እንታይ ኢኻ ወደይ፣ እንዳፈለጥካ ከም ዘይፈለጥካ ትኸውን? ትማሊ ነጊረካ ምሽ? ኪዳነ ምህረት ስለ ዝኾነ ግድን ክኸይድ እየ። ብትሪ መርገጺኣ ሓበረቶ። ኣልጋነሽ! ድምጹ ኣበሪኹ ንስማ ጸቒጡ ድመጻ። ኣቤት! ደሪቓ መለሰትሉ። ማዕረ ክንደይ ቀናእ ምዃነይ ትፈልጢ እንዲኺ። ኪዳነ ምህረት፣ ሚካኤል እናበልክን ንስሞም ከም መዝሙር ኣይትደጋግምለይ። ኣነ እኮ ንቤተ ክርስቲያን ዝሰደኪ ኣብ ልዕለኺ ማዕረ ክንደይ ፍቕሪ ከም ዘለኒ ክትኣምኒ ኢለ እምበር፣ ተግባርኪ ስለ ዝተቐበልኩዎ ኣይኮንኩን። ብሕርቃን ጸርጸር በለላ። እፈልጥ፣ ኣብ ልዕለይ ዘለካ ሓልዮት ኣይጠፍኣንን እዩ። በጃኻ ከምኡ ጌርካ ኣይትሕረቕ። ቀስ ጌራ ከተስሕሎ ፈተነት። ብርሃነ ከም ኣብ ማይ ዝኣተወ ኣንጭዋ ጸጥ በለ። ኣልጋነሽ ምዝሓል ኣፍቃሪኣ ምስ ተዓዘበት፣ ቃላ ማዕረ ክንደይ ሓይሊ ከም ዘለዎም ክትግንዘብ ከኣለት። ቀልጥፍ በሊ ክዳውንቲ ክቐይር እሞ ኣፋንየካ ኣነ ኸኣ ንገዛይ ክኸይድ። ኣይድንጉን እየ። ብቓላቱ ተተባቢዓ እግራ ናብ ኣርማድዮ ኣምራሓተን። ኣየነይቲ ክዳን ክኽደን? ደስ ንኽብሎ ኣርማድዮ ከፊታ ክዳን ንኽመርጸላ ዕድል ሃበቶ። እታ ኩሉ ግዜ ትኽደንያ ጻዕዳ ክዳን ተኸደኒ። ብዙሕ ደስ ከይበሎ እዩ ሓቢርዋ። ሕራይ። ኣልጋነሽ ነታ ክዳን ኣውጺኣ ለበሰታ። ነጸላኣ ተወንዚፋ ድሕሪ ምውዳኣ፣ ኣድህቦኣ ናብቲ ቀው ኢሉ ዝጥምታ ዝነበረ ኣፍቃሪኣ ጌራ ንኽኸይድ ብርእሳ ሓበረቶ። ፍትዋት ተኸታተልትና፣ መበል 11 ክፋል ልብወለዳዊት ዛንታ ፈቲሐካ ኣብዚ ተዛዚማ ኣላ። ኣብ ዝመጽእ መደብና መበል 12 ክፋላ ሒዝናልኩም ክንቀርብ ኢና። ኮመንት፣ ሼር፣ ላይክ ከምኡውን ሳብስክራይብ ኣይትረስዑ እናበልና ሰሰናዩ ንምነ።